ሓደ ዋና ትካል ጽብቕቲ መኪና ዓዲጉ ናብቲ ትካሉ ይመጽእ። ነዚ ዝረኣየ ሰራሕተኛ ድማ "ቦስ፣ ብጣዕሚ ጽብቕቲ መኪና ኢኻ ዓዲግካ" ይብሎ። እቲ ዋና ትካል ከኣ "ንስኻ ጥራይ ጠንኪርካ ስራሕ እምበር ኣነ ካብዚ ንላዕሊ ዝበለጸት ጽብቕቲ መኪና ክዕድግ እየ" ኢሉ ይምልሰሉ። ኣብዚ ቪድዮ እዚ ኣብ ህይወትካ ክትፈልጦም ዝግባኣካ 10 ነጥብታት ሒዘልካ መጺአ ኣለኹ። ከምቲ ልሙድ ነዛ ቪድዮ ላይክ ብምግባር ጀምሮ። ስድራ ናይዚ ቁም ነገር ቻነልና ተዘይኮይንካ ድማ ሰብስክራይብ ብምግባር ኣባል ስድራ ቤትና ኩን። ዕድሜኻ ካብ 18 ክሳብ 35 ዓመት እንተኾይኑ ነዚኦም 10 መምርሒታት ክትፈልጦም ይግባእ። ቀዳማይ፣ ንኣካልካ ተኸናኸኖ። ብዙሕ ግዜ ጥዕና ሃብቲ እዩ ክበሃል ሰሚዕካ ክትኸውን ትኽእል ኢኻ። ሓቂ እዩ። ብዙሕ ነገር ክንገብር ዝሕግዘና ኣካልና ስለ ዝኾነ ብግቡእ ክንከናኸኖ ይግባእ። ገለ ሰባት ኣብ መበል 20 ዓመቶም ልክዕ ከም 40 ዓመት ዝመልኦም ሰብ ቀልጢፎም ክደኽሙን ዓቕሚ ክሓጽሮምን ምርኣይ ሕጂ ዝለመድናዮ ኮይኑ ኣሎ። ሓደ ነገር ክነግረካ፣ ሕጂ በዚ ዘመናዊ ትምህርቲ መሰረት ንዕንቅፋት ምክንኻን ኣካል ከም ኣብነት እንወስዶም ነቶም ገዘፍቲ ሰብነት ዘለዎም ስፖርተኛታት እዩ። እንተኾነ ግን ካብኣቶም ንላዕሊ ኣብ ገጠር ዝነብሩ ሰባት ሓያላትን ጥዑያትን እዮም። ስለምንታይ መስለካ? ምክንኻን ጥዕና ኣካል ማለት ንኹሉ ነገር ድሉው ዝኾነ፣ ብዙሕ ደኺሙ ዝሓየለ ኣካል ማለት እምበር ኣብ ጂም ጥራይ ዝማዕበለ ስጋ ማለት ኣይኮነን። ስለዚ ንኣካልካ ተኸናኸኖ ክንብል ከለና ገለ መገድታት ንኣብነት ታክሲ ገዲፍካ ብእግርኻ ምጉዓዝን ዝመሳሰሉን ምዃኑ ክትፈልጥ ንደሊ። በዚ ምኽንያት እዚ ምጡን ምግቢ ብምምጋብ፣ ስሩዕ ናይ ኣካል ምንቅስቓስ ብምግባርን ብቑዕ ድቃስ ብምድቃስን ነቲ ዕላማኻ ንምስላጥ እትጥቀመሉ ኣካልካ ክትከናኸኖ ይግባእ። ካልኣይ፣ ሕጉስ ክትኸውን ካብ ሰባት ዝኾነ ነገር ኣይትጸበ። ካብ ሰብ ምንም ዘይምጽባይ ናትካ ሓጎስን ሰላምን ዋና ባዕልኻ ክትኸውን ይገብረካ። ሓጎስካ ኣብ ሰባት ምምርኳስ ንሕርቃንን ጓህን ዓቢ ኣበርክቶ ስለ ዝህልዎ ሓጎስካ ምስ ርእስኻ ጥራይ ይኹን። ብፍላይ ኣብዚ ዕድመ እዚ፣ እዚ ስምዒት እዚ ኣብ ክልተ ይክፈል። ቀዳማይ ዘይተረኽበ ናይ ምንባር ባህሪ ከማዕብል ከሎ፣ ካልኣይ ድማ ብዙሕ ቃል ተኣትዩልና ኣብ ተስፋ ምግባር የእትወና። ስለዚ ኩሉ ግዜ ርእስና ክነላምዶ ዝግባእ ብዘይ ዝኾነ ሰብ ባዕልና ክንዓምም ምኽኣል ወይ ድማ ብርእስና ሕጉሳት ክንኸውን ምኽኣል እዩ። በዚ ምኽንያት እዚ ባዕልኻ ሕጉስ ኩን፣ ካብ ካልኦት ሰባት ድማ ምንም ዘይምጽባይ ተለማመድ። ሳልሳይ፣ ብዛዕባ መደባትካ ንማንም ኣይትንገር። እዚ ናትካ ሕልምን ድሌትን ከምኡ ድማ ቀጻሊ ስጉምትኻ ማንም ዘይምፍላጡ ቀዳማይ ጥቕሙ ናይ ወጻኢ ትኹረትን ጣልቃ ምእታውን ምቕናስ እዩ። ካብኡ ሓሊፉ እውን እቲ መደብ ካብ ነቐፌታን ንዕቐትን ዝመሳሰሉ ጸገማት የድሕን። ኣብ ርእሲኡ ድማ ርእስኻ ምስ ካልኦት ናይ ምንጽጻር ኩነታት ይቕንስ። ነቲ ክትገብሮ ዝደለኻ ሓይሊ ኣብ ውሽጥኻ ብምዕቃብ ብግብሪ ንምግላጽ ይሕግዝ። ስለዚ መደባትካ ኩሉ ንማንም ኣይትንገር። ራብዓይ፣ ብልሕነት ስምዒት ወይ ድማ EQ። እዚ ኣብዚ ዕድመ እዚ ካብ ዘጋጥሙ ጸገማት እቲ ቀንዲ እዩ። ኣብ ዝኾነ እዋን ስምዒትና ከመይ ጌርና ከም እንቆጻጸር እንተዘይተማሂርና፣ ውድቀት ናይቶም ብዙሓት ክንደግም ኢና ማለት እዩ። ብልክዕ ንዓወት ሕጂ ብዘሎ ቀመር መሰረት IQ plus EQ is equal to success ኮይና ኣሎ። ስለዚ ናይ ኣእምሮ ብልሕነት ምስ ብልሕነት ስምዒት ተደሚሩ ንዓወት ወሳኒ ኮይኑ ኣሎ። በዚ ምኽንያት እዚ ብልሕነት ስምዒት ወይ ድማ EQ ኣብ ህይወትና ካብ ዘድልዩና ነገራት እቲ ዝዓበየ እዩ። ሓምሻይ፣ ናይ ማሕበረሰብ ምኽሪ መሪጽካ ተቐበል። ነዚ ክንብል ከለና ገለ ናይ ማሕበረሰብ ምኽርታትን ርእይቶታትን ምስ ዝተፈላለዩ ባህልታትን እምነታትን ተኣሳሲሮም ዝመጹ እምበር መሰረት ኣብ ዘለዎ ምኽንያትን ውጽኢትን ዘይክኾኑ ይኽእሉ እዮም። ስለዚ ብዛዕባ ህይወት ካብ ዝወሃበካ ብዙሕ ምኽርታት ነቲ ዝጠቕመካ ጥራይ እምበር ኩሉ ክትቕበሎ የብልካን። ስለዚ ናይ ማሕበረሰብ ምኽሪ መሪጽካ ምቕባል ተለማመድ። ሻድሻይ፣ ከባቢኻ ብዝድግፉኻ ሰባት ክበቦ። በቶም ዝቐንኡልካ ወይ ጽቡቕካ ዘይደልዩ ሰባት ንርእስኻ ኣይትኽበብ። ንዕኦም ኣርሕቆም። ኩሉ ግዜ ግን ርእስኻ ጽቡቕ ኣተሓሳስባ ብዘለዎም ሰባት ክበቦ። እዚ ኣብቲ ናይ መዓልታዊ ህይወትካ ንስምዒትካ ንምስትኽኻልን እትደልዮ ነገር ክትገብር ከለኻ ንዝህልወካ ትብዓትን ኣወንታዊ ጽልዋ ኣለዎ። ስለዚ ከባቢኻ ኩሉ ግዜ ብጽቡቕ ዝሓስቡ ሰባት ክበቦ። ሻውዓይ፣ ሓጺር መገዲ ኣይትድለ። እዚ ብሓቂ ናይዚ ዘመን እዚ ዓቢ ጸገም እዩ ክንብል ንኽእል። ሰብ ብግቡእን ብቀጻልነት ዘለዎ መገድን ክዓቢ ኣይደልን። እዚ ድማ እቲ ዝዓበየ ናይ ወዲ ሰብ ፈተና እዩ እንተበልና ምግናን ኣይኮነን። ስለዚ ንስኻ ኣብዚ ዕድመኻ ብግቡእ መገዲ ህይወትካ ቀይር። ናይቲ ክትበጽሖ እትደሊ ቦታ ንምብጻሕ ድማ ሓጺር መገዲ ኣይትድለ። ሻምናይ፣ እቲ ዝመስረትካዮ ስድራ ቤት ካብቲ ዝመጻእካሉ ስድራ ቤት ንላዕሊ ኣገዳሲ ምዃኑ ተረዳእ። ኩሉ ግዜ ካብቲ ዝመጻእካሉ ስድራ ቤት ንላዕሊ ነቲ ዝመስረትካዮ ስድራ ቤት ሓላፍነት ክስምዓካ ይግባእ። ምኽንያቱ እቲ ዝመጻእካሉ ስድራ ቤት ብድሌትካ ዘይኮነስ ኣጋጣምን ዕድልን ክንብሎ ንኽእል ኢና። እቲ ባዕልካ ዝመስረትካዮ ስድራ ቤት ግን ኣብቲ ናትካ ናይ ርእሰ ተኣማንነትን ሓላፍነት ምቕባልን ደረጃ ተኣማሚኑ ስለ ዝመጸ ኩሉ ግዜ እቲ ካባኻ ዝጽበዮ ነገር ክትገብር ይግባእ። ታሽዓይ፣ ብገንዘብ ብቑዕ ኩን። እዚ ኣብዚ ናይ ዕድመ ክልል ብዝተፈላለዩ ኣጋጣሚታት ገንዘብ ናብ ህይወትና ክመጽእ ከም ዝኽእል የርእየና። እንተኾነ ግን ምኽንያታውን ልክዕን ውሳነታት እትህብ ሰብ እንተዘይኮይንካ ነቲ እትረኽቦ ኩሉ ብግቡእ ክትጥቀመሉ ኣይትኽእልን። ገንዘብ ብ20 ልቢ ብ40 ከም ዝበሃል ንስኻ እውን በዚ ክትጥበር የብልካን። ንስኻ ግን ኣብ መበል 20 ዓመትካ ክትነቅሕን ርእስኻ ብገንዘብ ብቑዕ ክትገብርን ይግባእ። ናይ ገንዘብ ናጽነት ካብቲ ዝውረየሉ ንላዕሊ ንህይወት ብሓቂ ኣገዳስን ግዴታን ምዃኑ ሕጂ ኣብ እትነብሮ ዘለኻ ህይወት ከይተገንዘብካዮ ዝተረፍካ ኣይመስለንን። ስለዚ ንገንዘብ ዘለካ ኣረኣእያን ኣተሓሳስባን ክትቕይር፣ ኣብዚ ዘመን እዚ ድማ ንርእስኻ ናይ ገንዘብ ናጽነት ክትፈጥር ይግባእ። ኣብዚ ኣርእስቲ እዚ እቲ ወሳንን ምስጢርን ዝኾነ ነገር ክነግረካ። 10ይ፣ ማንም ሰብ ብመሃያ ኣይሃብተመን። እዚ ባዕልኻ ፈጣሪ ስራሕ ክትኸውን ዝድርኽ እዩ። እቲ ንእሽቶ ገንዘብ ብምሃብ ንኣእምሮኻ ኣታሊሉ ኣሲሩ ዘትረፎን ባዕሉ ዝህብትምን ካብ ዝቖጽረካ፣ እቲ ማትሪክስ ክተምልጥን ኣብዛ ዓለም እዚኣ ዝግብኣካ ግደ ክትረክብን ወሳኒ ሕጊ እዩ። ማንም ሰብ ብዛዕባ እዚ ደፊሩ ኣይነግረካን እዩ። ሓደ ዋና ትካል ጽብቕቲ መኪና ዓዲጉ ናብቲ ትካሉ ይመጽእ። ነዚ ዝረኣየ ሰራሕተኛ ድማ፣ "ቦስ፣ ብጣዕሚ ጽብቕቲ መኪና ኢኻ ዓዲግካ" ይብሎ። እቲ ዋና ትካል ኸኣ፣ "ንስኻ ጥራይ ጠንኪርካ ስራሕ እምበር፣ ኣነ ካብዚ ንላዕሊ ዝበለጸት ጽብቕቲ መኪና ክዕድግ እየ" ኢሉ ይምልሰሉ። ካብዚ ንላዕሊ ምንም ዝብለካ የብለይን። ነዛ ቪድዮ እንተፈቲኹማ ጥራሕ ላይክ፣ ስድራ ናይዚ ቁም ነገር ቻነልና ተዘይኮይንኩም ድማ ከምዚኦም ዝበሉ ጠቐምቲ ቪድዮታት ንክበጽሑኹም ሰብስክራይብ ብምግባር ኣባል ስድራ ቤትና ኩኑ። የቐንየለይ።